عمل كيوم عتوم سلولو نادو نقفح الجنابيلو نادو نقفح الجنابيلو يكالو جبنا يكالو دمعي لزا وسعلو حي مبزعتي هيا من اساي اركب وجبنا بدنا عزلت مهولي يكعلى كل يكعلى نبجاك هذا يقول قدلو انت القايم تركهم درو كل يكعلى تايتقمالو حمل كيوم قاتوم سللو هذا نقفح الجنابيلو يكعلى يكالو جنا يكالو عمر قابي توزكا تامزقب نقطو مدكعتي نقبقب نتراس بتامزق لازم يكالو خدبي زبزب يكالو خدبي زبزب حمد بينا دون خركب يكالو حمد بينا دون خركب عرض حراس حرمز عرض نمبا عرض يستازم قلقل نروبا بلقت نار رغيبا سببا ركض بلن مريت مستخبا تخبكي بنا بقوقع علبا ديبيا تقبلن كم زاريبا يكالو جقنا يكالو دمسعي لزا يقسعلو حي مبزعتي اسقالو يفكوبالو هيا من اساي اركب وجغنا بنانا عطلت بريف نمولي عوحانا عاقي شروم تانك مسلبوتا ساد مشناق وعيل نانزع أبعبتنا نبحثن سعدا أبعبتنا نبحثن سعدا الخبون سيدة مستا يكالو سحيبك يا زانتا يكالو سحيبك يا زانتا يكالو كحوم مدر السماي سيما بلكا يوم زهلاي مهلاي نحسكا يوم سينام كبراي بس يوم دو عريب ومسحي بس يوم دو عريب ومسحي خمس حجيدني بسحاي يكالو خمس حجيدني بسحاي يكالو دمعي لزا يقسعلو حي مبزعتي اسقالو يفقوبالو هيا من اساي اركب وجغنا بنانا عطلت بريف نمولي عوفنا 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 بنانا عطلت قفو حربኛታት قريت بليت تذكير نبر ሰላም ከመይቀንሁም ኩብራንን ተኸታተልቲ መደብ ቆፍ حربኛታት ህይወት አፖርት ሱዳን ዝነበሩ ስንኩላን ተጋደልቲ ከመይ ይመስል ከም ዝነበረ ዝድህስስ ንገለ ክፋሉ ዘንጸባረር ኣብ ዝሓለፈ ግዜ ቀዳማይ ክፋል ትሕዝቱ መቕራብና ዝዝከር እዩ። ኣፖርት ሱዳን ኣብ ሓንቲ ዓባይ ሪሻን ወይ ፓላሶ
ፈለማ ክሳብ 160 ዝበጽሑ ኣብ ዝተፈላለዩ ውግኣት ብኸቢድ ዝሰንከሉ ተጋደልቲ ካብ ውሽጢ ሳሕል ናብቲ ቦታ ጊዒዞም ምግዓዞም ምስጢራዊ ዝነበረ ኮይኑ እታ ዝነበርዋ ንኹላቶም እትኣክል በዓልቲ 2 ደርቢ ርሻን ህዝባዊ ግንባር ሓርነት ኤርትራ ክሳብ $2400 ወርሓዊ ይኸፍለላ ከም ዝነበረ እዩ ጠርነፍቲ ናይቶም ስንኩላን ዝሕብሮም ዋና ናይታ ርሻን ፓላሶ ሱዳናዊ እዩ ኣብዛ ናይዚ ሱዳናዊ ዓባይ ርሻን ድማ እዩ እቲ መስርሕ ሕክምናን ምእላይን ናይቶም ኣብ ዓውደ ውግእ ሰንከሉ ደቂ ተባዕትዮን ደቂ ኣንስትዮን ዝሰላስል ዝነበረ ምስ ግዜ ዝነበሮም ቁፅሪ ምስቲ ኣብ ሜዳ እውን ዝካየድ ዝነበረ ሓርነታውን ቀጻልን ውግእ ሓደስቲ ስንኩላን ስለ ዝውሰኽዎም ዝነበሩ ካብ ግዜ ናብ ግዜ ቁፅሮም እናወሰኸ ኣብ ፈለማ ናጽነት ቁፅሮም ብኸቢድ ሰንከሉ ተጋደልቲ ክሳብ 400 ከም ዝተገማገሙ እዩ ሰነዳት ዝሕብረና እዞም ሎሚ ዝበዝሑ ካብኣቶም ኣብ ኣስመራ ኣብ ማዓስከር ደንደን ኣብ ዝርከብ መእለይን ኣባይትን ብሓባርን ብውልቅን ኣብቲ ከባቢ ዝነብሩ ዘለውን ዝበዝሑ ካብኣቶም ፈርዮምን ዘሚዶምን ደቆም ኣኪሎም ደቂ ደቆም ብምርኣይ ካብ ማኢት ናብ ሸሓት ተሰጋጊሮም ዘለው ስንኩላንን ስድራ ቤቶምን እቶም ኣብ ፖርት ሱዳን ዝነበሩ እሞ ሳላ ሓልዮት ውድብ ህዝባዊ ግንባር ሓርነት ኤርትራ ህይወትን ጥዕናን ዘሪኦም ናብዚ ደረጃ እዚ ዝበፅሖም ብዛዕባ እዞም ስንኩላትን ኣብ እዋን ቃልሲ ኣብ ፖርት ሱዳን ህዝባዊ ግንባር በቲ ሓደ እናተዋግአ በቲ ሓደ ድማ ነቶም በጃናጽነት ሰንኮሉን ዝስንኩሉ ዝነበሩን ሓርበኛታት ኤርትራውያን ብዛዕባ ዘካይዶ ዝነበረ ብምስጢር ዝካየድ ዝነበረ ምእላይ ስንኩላን ኣብ ዝሓለፈ ቀዳማይ ክፋል ናይ ዝትሕዝቶ ጠርነፍትን ሓለፍትን ናይቶም ስንኩላን ካብ ዝነበሩ ንተጋደልቲ ሌተና ኮሎኔል ተስፋይ ተስፋጼን መሓርን ወልደስላሴ ዖባዝጊ ኢዮሳኣብን ብዛዕባ እቲ መስርሕ ምእላይ ኣማይ ስንኩላን ተጋደልቲ ንገለ ክፋሉ ኣብሪሆምልና ነይሮም እዮም ሎሚ ድማ ንዘጋጥም ዝነበረ ብድሆታት ብፍላይ መስዋዕቲ ናይ ስንኩላን ከጋጥም እንከሎ ብኸመይ ህዝቢ ከይፈለጠ ብሕቡእ ይቐብሩ ከም ዝነበሩን ካልእን ኣብዚ ካልኣይ ክፋል ትሕዝቶ ከብርሁልና እዮም ክሳብ ፍጻሜ ትሕዝቶና ክትከታተሉና ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግዴ ሰናይ ምክትታል ኣብ ዓለም ዝለዓለን ዝኸበረን ህዝቢ እዩ ዕድሉ በዓል ንምውሳን ድማ ክቡር መሰል ኣለዎ ህዝቢ ንምግዛእ ዝቐርብ ዝኾነ ምክንያት ንጹጉን ተሰዓርን እዩ ምድርን ሰማይን እንተተላገበ ከም ዓይን መርፍእ ኩሉን ተጸበበ ኣዝዩ ተብሎ ሓፅር ፈንጢስካ ናይ ኩሉ መብትሕ ናብኢትካ ጨቢጥካ ተጋዳላይ ዝብሎ ኻስታዩ ፍጥረትካይ ምድርን ሰማይን እንተተላገበ ከም ዓይን መርፍእ ኩሉን ተጸበበ ኣዝዩ ተብሎ ሓፅር ፈንጢስካ ናይ ኩሉ መብትሕ ናብኢትካ ጨቢጥካ ተጋዳላይ ዝብሎ ኻስታዩ ፍጥረትካይ ናብ ፍቕርን ሓልዮትን እስከ ንምጻእ ከመይ ነይሩ እቲ ምትሕጋዝ ምናልባት ተስፋይ ቁሩብ ትንክፍ ኣቢልዎ ኣሎ ሓልዮት ፍቕሪ እቲ ሕድሕድ ልክዕ ከምቲ ኣብ ውሽጢ ሜዳ ብፍላይ ከዓ ኣብቲ ሓይልታት ዝረአ ዝነበረ ከምኡ ዶ ነበረ እወ እቲ ምትሕልላይ እቲ ፍቕሪ ሕጂ ብቃል ክገልጾ ይክእልኒ ምክንያቱ ብሓንሳብ ኢኻ ትውዕል ብሓንሳብ ትቆርስ ብሓንሳብ ትምሳሕ ብሓንሳብ ትድረር ከም ተስፋይ ዝበሎ ቶም ጥዑያ ዝበሃሉ ቶም ኣለይቲ ማኣዲ ነይረን ማኣድታት ነይረን ኣነ ኣጋር ኮይነ ናተይ ማኣዲ ላህኒ ዘምፅኣሎም ነቶም ስንኩላን ማለት እዩ ተስፋይ ናቱ ማኣዲ ላቶ ተሓደ ከምኡ ኩሉ ትኮሪደታት ብማኣዲ ኢና ንበልዕ ነርና ማኣዲ እውን ናቱ ፍቅር ኣለዎ ማለት እዩ ኣብኡ እንዳተጫረቕካ እንዳተማናጠልካ
ክትበልዕ كلኻ ዝፈጥሮ ፍቅሪ መወዳእታ ይብሉ ኣብ ለይቱን ኣብ ካልእ ገዛ ይኮነን ተሓድርቲ ኣባል ሙስኡ ሙስቱ ተሓዋዊስ ዝነብር ማለት እዩ ወይ ከኣሊ ወይ ኬር ክወፅእ እዩ ወይ ከዓ ክድቅስ እዩ ተደቂሱ ከዓ ሙስኡ ይድቅስ እንድሕር ዝኣሊ ኬር ኮይኑ ከዓ ኣውኡ እዩ ስለዚ መወዳእታ የብሉን ካልእ እቲ ባህሊ እንዳዓበየ ምስ ከደ 6 ጉጅለታት ነይረን ተፈጢረን ማለት እዩ ሓሙስ ምዝንጋዕ ነይሩ ብስዋ ብዝተፈላለየ መገዲ ሓደ ግዜ ናይ እኽሊ ንገብር ብእኽሊ ወዳዕከር ስዋ ንገብር ብሩዝ ንገብር ብተምሪ ንገብር እቲ ተምሪ እቲ ስዋ ከዓ ነቲ ገዛ ጥራሕ ዘይኮነ ካብ ስዋኪን ተጠርኒፎም መፁ ካብ ቤት ጽሕፈት ተጠርኒፎም መፁ ብሓንሳብ ኢኻ ክትፃወት ምስ ሰዓት 8 ምስ ጀመረ ክሳብ ፍርቂ ለይቲ ክሳብ ሰዓት 1 ይመጽእ ማለት እዩ እዚ ዝፈጥሮ ህይወት ኣሎ ማለት እዩ ስለዚ እቲ ህይወት ኣብታ ገዛ ኣብታ ክልተ ፒያኖ ሳልሰይትን ተራሶያ ኣብተን ክልተ ፒያኖ ሳልሰይቲ ግራውንድ ማለት እዩ ካብኡ ኣይትወፅእን ኢኻ ኩል ግዜ ብሓንሳብ ኣለኻ ማለት እዩ እቲ ትምህርቲ እውን ብሓንሳብ ኣለኻ ኣብቲ ፖለቲካ ብሓንሳብ ኣለኻ መጀመርያ ፖለቲካ ዳርጋ መዓልታዊ ነይሩ ድሓር ግን ኣብ ሰሙን 3 መዓልቲ ኮይኑ ማለት እዩ ሰሙናዊ ናይ ነቐፌታ ነፍሰ ነቐፌታ ኣሎ እዚ ነቐፌታ ነፍሰ ነቐፌታ ከዓ ዝብላዕ ዓለ ፍቅሪ ዝፈጥረሉ ዝነበረ እዩ ማለት እዩ ከይንቀፊልካ ኣይትስከፍን ኢኻ ዳርጋ ከምኡ ትበፅሑ ማለት እዩ ጉድለት ከም ዝላ ከም ወሓቀኻ እንዳሰሓቀኻ ትቐበላ ስለዚ ኣብቲ ዝተፈጥረ ፍቅሪ መወዳእታ ይብሉን እቲ ነዊሕ ዝገብር ዝነበረ ሰብ ንሕና ዝነውሐ ግዜ ንገብር 6 ዓመት 7 ዓመት ክንገብር ከለና እውን ካልኦት ሰባት ክመፁ ወይ ንዑ ፖርሱዳን ክሂዱ ክበሃሉ ከለዉ ስንኩላን እሎ ክበሃሉ ከለዉ ኣይቅበልዎን እኳ እዮም ነይሮም ንሕና ግን ከም ኖርማል ወሲድናዮ እቲ ስራሕ ኣዝዩ ብርቱዕ እዩ ከምቲ ተስፋይ ዝብሎ ዝነበረ ሕፅቦ ክበሃል ከሎ መዓልታዊ ዝሕፀብለው ኣብ 3 ዝሕፀብለው ክትሓፅብ ከለኻ ከዓ ንኩሉ ኣብተን ዝነበራ ሽቃቃት 2-3 ሽቃቅ ነይረን ኣብዘን 3 ሽቃቅ ኣብ ላዕለዋይ ገዛ ከምአን ነይረን ሓደ ዓይነት ቅርፂ ማለት እዩ እዚ 150 ዝበሃል ዘሎ መበገሲ እምበር እቲ ኩናት ይቅፅል ስለ ዝነበረ እቲ ውግእ ጋር እንዳበዝሕ እዩ ዝኸይድ ኣብ 81-82 ኣሽሓት ተጋዳላይ ዝውጋእ ነይሩ ቀልጢፉ ናብ ቦትኡ ስለ ዝምለስ እምበር ካብኡ ከዓ ብዙሕ ከዓ ውግእ መጽ ነይሩ ማለት 2-3 ማርቸርስ መጽ ቀልጢፉ ናብ 250 እዩ ደይቡ እቲ ውግእ ማለት እዩ እቶም ስንኩላን እቲ ቁፅሪ ናይ ኣባላት ግን ኣይወሰኸ ኣይወስኒ ናብ 20 ምሳና 20 በፂሕና ማለት እዩ ቶም ምድባት ሓካይም ተባሂሎም ኣለይቲ ተባሂሎም ዝመፁ 12 ነይሮም ኣነ ዝኩሮ 12 ነይሮም ንሕና ከዓ 8 ዲና 9 ምስተን ኣለይቲ ተባሂለን ዝመፃኻ ክሳብ 8 ኣቢልና ከዓ ተወሲኽና ማለት እዩ እቲ ቁፅሪ ናይ ተኣላይ ግን ኣዝዩ እንዳናሃረ እዩ ዝኸይድ ማለት እዩ ኣብኡ ሕጂ ቶም ተኣለይቲ በዚሖም ኣለውን ኣብ 250 በዚሑ ቶም ኣለይቲ ቶም ዝነበሩ እዮም 12 ወይ 15 ምስ ተወሰኹ 20 እውን ኣይመልኡን እዚኦም ኢኹም ነርኩም ከም በዓል ንስኻ ካብ ተኣለይቲ ናብ ኣለይቲ ሰጊርኩም ማለት እዩ ጎኑ ጎኑ ዝክትብሎ ፀናሕኩም ንጥፈታት ከዓ ተካይዱ ኢኹም ባህሊ ተካይዱ ሕክምና ተማሂርኩም ተሕክሙ ኣካዳሚ ከዓ ብዓብኡ ከዓ ትምህርዎም ነርኩም ኣካዳሚ ከዓ ኣብቲ እዋን እቲ ከዓ ብፍላይ ከዓ ኩሉ ተጋዳላይ ምሁር ነይሩ ክትብሎ ይትኽእልኒ ከዓ ገሊኡ እውን መሃይምነት ዘየጥፈ ዝነበረ ክኸውን ይኽእል እዩ ገሊኡ እውን ቀዳማይ ካልኣይ ክፍሊ ኣብ ታሕተዋይ ደረጃ ነይሩ ክኸውን ይኽእል እዩ ገሊኡ ከዓ ልዕሊኡ ነይሩ ክኸውን ይኽእል እዩ እሞ ክሳብ ሻመናይ በፂሕና ከዓ ክብል ፀኒሐ ተስፋይ ከመይ ይሰልጠኩም ነይሩ ሓደሱ ካልኣይ እቲ ናይ ምሕፃብ ናይ ፅሬት ኣሎ እቲ ዝነብሩሉ እውን ፓላሶ እዩ ዝብል እቲ ዝነበርኩሞስ ፓላሶ እዩ ላዕልን ታሕትን ዝነበሮ እዩ ሕጂ ገሊኦም ኣይክእሉን እዮም ኣብ ዓረብያ እንድሕር ደኣ ኮፍ ዝብሉ ኮይኖም ብኸመይ እዮም ዝድይቡ ነይሮም መን ኣደይብዎም እዚታስ ከዓ ንገረኒ ፅቡቅ እቲ ናይ ስራሕ ከመይ ይሰልጥ ነይሩ እቲ ናይ ሕፅቦ እቲ ናይ ገለ ከምታ ዝገለፃ ተስፋያ ኩሉ ውፉ እዩ ተስፋይ ከምቲ ዝበለካ ናይ ሕክምና ሓላፊ ነይሩ ኣብታ ምውልዋል ግን ቅድሚ ኩሉ ኣሎ ማለት እዩ ኣብታ ምውልዋል ኣሎ ሓላፊ ኢሉ ስቕ ይብልኒ ኣብታ ምውልዋል ኣሎ
ወይ ከዓ ሰባት ይርኢ ኣሎ ማለት እዩ ዝተወፅዖ ኩሉ ግዜ ኣሎ ወይ ምስኦም ኣሎ ወይ ከዓ ኣብታ ምውልዋል ኣሎ ማለት እዩ ነታ ቀዳምነት ዘላ ቀዳምነት ውጓኣት ሕጂ ንኣብነት እንትወፅእ እንተኮይኖም 2-3 ማርቸድስ መሊኦም መፁ 18 እዮም ዝመፁ ብሙሉእ ስራሕ ደው ኣቢልካ ንዕኦም ተራግፍ ሓፂብካ ብቦትኦም ትሕዞም ትብድሕሪ ዘሎ ስራሕ ትቕፅሎ ማለት እዩ ብሓባር እዩ ማለት እዩ ኣብኡ ግን እንታይ ኣሎ ገሊኡ ናብ ምግብና 2-3 ሰባት ኣብ ምግብና ኣለዉ 2 ሰባት ኣብ ኬር ኮይኖም ዝሰርሑ ኣለዉ ካልእ ስራሕ ኣሎ ድረሲን ዝግበር ኣሎ ዝሕከሙ ሰባት ኣለዉ ንፍሉይ ምግብና ዝስራሕ ኣሎ ቀልጢፎም ክሓዊ ብብዝሒ ቁስሊ ዘለዎም እንቋቑሖን ፀባን ተብልዖም ንዕኦም ዝኣልዩ ኣለዉ ስቕ ዝብል የለን ኣብ ትርፊ ግዜ ከዓ ሕጂ ገለገለ ድሓር ምስ መደብካዮ ኣፀቢቑ ምስ ተመደበ ደገ ኸይድካ ኣዴታቱን ምሳና ዋሳኣ ስለ ዝነበራ ሕፅቦ ሳተፋ ስለ ዝነበራ ንዕአን ኣብ ምብፃሕ ንዕአን እውን ኣብቲ ናትካ ታእሽሙ ከተእትወን ሙድ ከተእትወን ንስኻ በቲ ንቕሓት ንስኻ ስለ ተሓይሽ ምስአን ተራኸብ ብከምኡ እውን ትርክብ ፅቡቕ ስለ ዝነበረ ምስቲ ህዝቢ ንዕና ቀዳም ኢና ንሓፅብ ነርና ቀዳም ብሳምነ ብጉልበተን 7 ዓመት ድሕሪ ሓንቲ ዓባይ ሓፃቢት መፅያ እተን ኣዴታትካ ይዕርፈን ማለት እዩ ስለዚ ተወፋይነት ስለ ዝነበረ ኣብ ሰለስቲኡ ደረጃታት ንኣብነት ዝበዝሐ ክፋል ናይቲ ውጉእኹን ናይቲ ኣባል ኣብቲ ታሕታይ ኣሎ ዝገፍሐ ከዓ እሱ እዩ ማለት እዩ ምስቲ መሬት ሓዊስካ ኣሎ መሬት ናይ ካብቲ ክስታይ ወፂኢኻ ማለት እዩ ምዝንጋዕና ኣብቲ ሳልሳይ ፒያኖ እዩ بمولو نتي وزلو سنكول نتي بعربية خوص زخل بعربية توصو صحيب كتوصو مالتي قالكا ودخا تندك نستيو أعمن فخوز زولو سبات صحيبا وزا حزيلا نوم ديبا مالك محزال يكونن بتا شغلتا بتا ويلشير غيركا توصو تا سالسيتي تا كالايتي بيانو قفيح تأشم الله خفات الله لعل خلتها 250 كحز خل بوت الله أو أين خبهلن زنقع نقبر ناي مسكرم حدش عمد ناي شق ألو كلا عقات عميتات نتلو كالوس عدمات سوداناويان عبيتي زبهالو وسيحكا تخلو أو أزلو أبالو وقوء أو يتزانقع مالتي سلازي كوريدي عبلو قفح كفات بوت الله بمولو أتوزلو سنكل بزيكاتهم أما كلاي قزاز نبرو تقلالا بمقمطال طرح زنقاسقسو كالق زنقاسقس زخيل بعربيا زبتن ويلشر كديب زخيل بمولو تابال عسرته عسرته حمشته يزبصح قليو عسرته حمشته سبات يسكل شومنت سبسكل عسرته سبسكل ككم عقمها مالتي غناو قددمي مالتي اذا ايكلني زبحال ነገር አይነበረን بخمز خا يبدح نيرو مالتي تي ابت اكاديمي ኣብ ካዳሙ ልክ ሆምኡ ከምዚ ብለ ተስፋይ ኣነ ኣብቲ ናይ መጀመርያ ዓመት ዲ 2 ዓመት ሰሪሐ ኣብ ናይ ኣካዳሚ ስራሕ ምስ በዝሐ ቋሪፀዮ ተስፋይ ምህር ነይሩ ዕቁባ ገብርኤል ቀንዲ ዘካይዳ ዝነበረ ዕቁባ ገብርኤል ዓንደ መስቀል ነይሩ ተኸስተ ላምፐን ንብሎ ነይሩ እዚኦም ከዓ ካብ መጀመርያ ክሳብ መጨረሻ ዝምህሩ ነይሮም ድሓር እቲ ናይ دقاتي بديستانس بملاخ تمرتون مزيو مصحفت مص نيرو نعون سبات عدل كسابنا 10 حدا خفلي درجه بصحفت موداتا مو مسغابنا صنت كساب 12 خفلي ودي مالتي او ليفل ناي او ليفل درجه نيرو مالتي بزحزي كالوت ماهيرهم هو كالوت سباتون بدقه بغنزب تخفيلهم مصيرو كلتا سبات حساب ثلاثه تخافيلهم زمصو مهران ديرو مالتي نعمل حدب زي ناي بايتو حلافي ناي زوبا دوبو ممهر ولداي وممهر ولداي اسو او امهر نيرو مالتي كالوت كان نيرو كابتم تقصيرهم او نبار دي نيرو هاي هو نبار نيرو كنت تعمم بالحقايب ودني كنت تعمم مليس كاتحنن بتعبيت عاويرهم بمبارك بسوهم نقصل سببكا بباكا لعيقب كم ورعاد مرعاه
أبونا أبونا مسيوم كحقو خافتو كافري بني عليه كحقو خافتو كافري بني عليه كحقو خافتو كافري بني عليه كبرتو كبر حويوم بركم تبيك يوم فايدا يقولوا الموتو حناني نبحاتي وساني كبرتنا كبر حويوم بركم سبيرنا يوم فايدا يقولوا الموتو حناني نبحاتي وساني مدرين سماين انت تلاقي كم عين مرفق كل تسبي أدو تبلو حجر تنتسكا نقول مفتحنا بيكا جبيتكا تقادا لا يدولو فاستاي فكرتكاي كنسجرينا ناب ليتنا كولونيل تسفاي راي زبت نتفتاتينا غيدنا كساب 250 ون عبي دحار مالتي خصعنا صنت እዚ ከዓ ኣብ ዓዲ ኮነን ዘሎ ኣብ ፖርት ሱዳን እዩ ዘሎ ፖርት ሱዳን ከዓ ናይ ካልእ ሃገር መሬት እዩ ኣብኡ ኢኻ ዘለኻ ሚስጥር ነይርዎ ድዩ ሚስጥራውነት ነይርዎ ድዩ ወይስ ክፉት እዩ ንኹሉ ነይሩ ምክንያቱ ካብ 79 ተኣትዩ ህዝቡ እውን ክሪኤካ ክእል እዩ ብስደት ብዙሕ እውን ወፂኢ ስለ ዝነበረ ምስቲ ምዝላቕ ንበሎ ቅድሚ ዝነበረ ግፍዕታት ናይ ፀላኢ ናይ ደርግ ብዙሕ ካብ ህዝብና የተሰዲዱ ናብ ሱዳን እሞ ኣብ ፖርት ሱዳን ከዓ ብዙሕ ኤርትራዊ ስደተኛ ነይሩ እዩ ገለውን ከጓንፈኩም ንኽእል ናይ መስዋእቲ ናይ ዝተፈላለዩ ናይ ቶም ተኣለይቲ ማለት እዩ ውፆት ከመይ ነይሩ እቲ ሚስጥራውነት ወይስ ክፉት ነይሩ ንኹሉ ትብኡ ዝነበረ ኤርትራዊ ከመይ ተሓዛን ከመይ ይመስል ፅቡቕ ኣለሃ ሕጂ ከም ሓቂ ዕፁው እዩ ሕጂ እውን ብፍላይ ከዓ 79 ሓደን ከዓ ተጋድሎ ሓርነት ኤርትራ እውን ነይሩ እዩ እቲ ሱዳን እውን መናሃርያ ናይ ክልቲኦም ውድባት ስለ ዝነበረ ናይ ክልቲኦም ደገፍቲ እውን ኣብኡ ዝነብሩሉ እዮም ብስደት እሞ ኩሉ ተሓሒዝካ ነገር ብሓፈሻ ክትሪኦ ከለኻ ዕፁው እዩ ሰብ ከም ድላይ ከዓ እቲ ክወፅእ ኣይፍቀድኒ ብኾን መንገዲ እቶም ውግኣት ግን ክንቀሳቐሱ ወሰኒ ጥቃቲ ኣየርፖርት ስለ ዝኾነ ብሽግለታ ገይሮም ወፁ ንከተማ ገፁ ዝኸይድ የለን ዝኸይድ እንድሕር ኮይኑ እቲ ጥዑይ ኣባል ጥራይ እዩ ንስኻ ገለ ስቤዛ ክትገብር ትኸይድ ሓደ ሓደ እዋን ክትዘባር ትኸይድ ገለተ ዘይኮይኑ ተሽምታት ኣይኮነን እቲ ርክብ ምስቲ ህዝቢ ግን ብዘይ መጠን ፅቡቅ እዩ ነይሩ ይመፃ ገለ ገብራ ሕጂ ዓብዪ ኣፍሉጦን ምስጋናን ዝግብአን ኣዴታት ነይረን ካብ ባፅዕ ዘዝለቓ ካብ ከረን ዘዝለቓ ካብ ኣስመራ ዝመፃ ነይረን ኩለን ኣብ ፖርት ሱዳን ዝረግዓ ኣብኡ ዝፀንሓ ማለት እዩ እዚኣተን ኣብ ገሊኡ ክሳብ 30 በፅሓ እየን ብስሩዕ ቀዳም ኦሞን ሳሙናን ሒዘን بقولتن نهت جزا مل أنصلا مستم أبالات كونن حسيبن خدا حسيبن تراجي كونن تسعويتن خدا كبرو كلمتات غيرن أزناجي أن خدا بزي ما تنصبوا زخوني أبزخون أول حج زخون علين ويسوس سنتين حفاشو دبات دبالة مالتي بحفشة تندمس أفلوتات قالوا عندين جن كل جزء زي مسأس درجة يلن زي طعامات مسأس زي بحفشة جن عشرة حمشة زخون تستي حيزن أزارين 4-5 ساعات خون حسيبن تساتيحن يخدا تقبلك عم سأل مالتي كم زيلو يتخيل جزئة زنتي أنصلا عبيتي بزح زي تبالا شوي يخاتي تاشم تقبر اتستبالا شو كن أبال بعلي تحصب تشنت الكلمات كله بعلي تحصب زخنا هالرأي دلني زخنا من قصاص نايتهم سونكلانكا بعلاتهم يوم دخل الحراي كان بسخ إله حراي ما مهرنا فيزيوثيرابي مسيان حنت عباي سبيتي كابنور وي مسيان كاري ما كارم تبعل مسيا نفيزيوثيرابي سرحت مع تمرتات مسيو بسا طبق غير مهيرا نفسو خم تخيل نفسو خم تحسب كلمات كله تقبر جميرا مالتي دحريو خالق هذا جرماناون حنت مسيام كاخمو دحريو حنتي سبيتا ازيا إيدا دبلوا مسيا زم حجي بعلو دبلا قال دبهلو اتمهيرا مالتي حجي كله تتمرتي نفسهم كم تخلوا نفسهم بعلم كم تحصوا يا تقبر نيرا كما أخامعات وسيد نيروا نفسهم كيلهم تراي يكونس أما قلنا تريني واسو ويلشيرهم غيرهم أفتاتهم غيرهم شغرتهم قالوا متات متاتيرهم هذا مالك سلازتي تساعدوا زلع عليه يخوين دحراي تقابلس بزو حد ترجع يخوينو
أبال حكم الناس نتنا حكم الناس راحت إنفجن محلاو من قلمتات نتوم زي كله مبلع نيرمنا حجي كم تاريخ كفلت ودلهم الكات حسب أبابو دبال نيرنا الشيخ أحمد دبال نيرنا زيهم كلهم مالت داي كله مالت يوم جاتا بفلا يتأبابو يتناير اسمه هرمتسي مقبي مبلع داي قاعد أتر كوين مالتي كسب 120 كيلو بسيحه سلازي مقلبات مصيو تخونت قال كتقلبت ايتخلني ود كمان حد خوينو كقلبت اكلني تداراريب كخون كم زغبر ناولكا كيقصل زنبره مالتي زيهم كافتم مدفع جبريني نيرو انا زعلن زبابت بلكا كما يدبل سب مالتي حرام وداتا ግን እንታይ መጽዩ ከምዚልካ خي ስለዘይክእል አውቶማቲክ ትምጻእ ተባሂሉ ብኔው ሰዲዶም ናይ ማይ ፍርናሽ መጽዩ ማለት እዩ ዳርጋ ፊስቶ ሙሉእ ትመልኦ ተሕመም ኣብኣተ ተቆሶ ባዕሉ ከምዚ ከም እንዳበለ ቁስሊ ወይ ፕሬሸር ከም ዘይፈጥር ጸቕጥ ከም ዘይፈጥር ጌርካ ከይዱ ክሳብ ናጽነታ 83 መስተወቀ ክሳብ ናጽነት ኣትዩ ከም አይሉ ኣትዩ ማለት እዩ تزجبر بسنك مقلاين قلمتاتن أتيو مالتي سلازي تسوي ديو بدهري تسوي حجي تسوي ما تسوي دهرنا سنة 80 دهرنا سنة دهرنا سنة زكوا نتي حج شو حتى نبيل تسوي سلازي تزيد له وصاي كل حجي أفتي حكمنا يقبروا له نيرو كل زجبر حج انتاي مالتيو تبع مسيم مطبحه تقبر نيريو حدا نكسلا خيدو مستحكم نيرم نكارتم كيدو مستحكمو نيرم تم برتع مهرمت زنورهم قالنا جون دولت ناير اسم مهرمت زنورو غيرم له مزحاي تعوتن دحريت سوي امبري تي غاروم بسنك ناي قسلي زدرقه استجبته قلمتات نيرو نز كله سوداناوያን ናይ بحقتهم حكاي ما بعد نور بزحيم حق زمنا حرق قند صقمنايتهم سنكلان ናይ ፍሕኛ ጸጸር እዩ ነይሩ ስለዚህ ነዚ አሰም ኩሎም ይውጽኡልና ነይሮም እንደይ ዝኾነ ውጽኦም ሓደ ዘድል ዝብሃል ከዓ ገብሩ ነይሮም ቆጣ ሲ ይሕግዙና ነይሮም ብዘይ መጠን ጽቡቕ ነይሩ ተሓገዝ ክትዩ ይኸልኻ ለታ አባል ኣብ ከምዚ ማዕቶ ፋይነት ነይሩ ደም ባዕሉ ይህብ ደም ባዕሉ ይህብ ይኸይልካ أو حجي مستر أزي أقداسي أبكالا هاجري هذا لها ولا وشتي تود كلها سنكيل كاون بيتسبكا أبتحرا زي وصه ولا حراون زي وصه أيفلتني مسوات ولا دون أيفلتني تسعن كلتني مسوات تنبير بوجي نايقدل مالتي تسون كل كام ساعة وي سون كل مخان ولا ديو أبز فليتو ويحوات فليتهم أبز تصنحو أبتي دحر حراز خونه دحر ناس نت مستراحو بيم فليتهم زوم كل التميتنا حمسان زخونه جن أبور السودان يمنيرهم تمام رح قاسن كلنا يكون مسوات يكون كا تحفش فولت أيبولن زبلكا مستراو نتكا حدا خاب تعبي ما تكلنا حزبا جنباري مو بس تبلن نزل لها خاصاب سلاسة زخونه حاليس زرقيا زتحقق إذا حفش ودبات مسين كات كله سمونا وندا مسا تزقبا إن حاجة زي جبران يرن كسب حكمنا ونكاب دق مسيم حكومة مو اسك كامي سدرابيت هاي بتصحن هو كذكر حجي كومي ده حسب صنيحه من الله كاب ايرترا وي كاب وصاي مسيو حاوي ود حفته ود قلمتات دبالسي مسيو ساو اتي نوع اخر الى دمصص من الله الى حسب حج مش وحدات تدري كوين انا دفلطم مالتي حاوي مسيلن دمصا حدا ديخل ترخيبنا نخو دفلتا كم سنكول دفلتا سي كاب ابالات ما بوشت من الواش كتفلت ابزلو قال فلت تخون تديرلو مستير وصي دارغا يفلطني لك تزارب تخيل افت مجمريا داكو بحنسابكم ادخلنا كل على 200 سبي مسيو دحراي قلطيف تفاني ومبري حجي انسي حفتي وي حوي علني إلو أو دربشنا ينبرن مسيون دعت سبات أينبرن حد المسؤولين وسئلهم رخيبهم من مسؤول تديرله مركب دبحال أينبرن كله بمستير تحزنير حجت هتزارب أنا مستسوى أنت تجوريها هو مستسوى حجي جي
ማለት ሓሲብኩም ላ ነርኩም ዲኹም ኣብቲ ቻርተር ወንተሪናዮ እንታይ ዝብል መስዋዕቲ ተጓኒፉ ኣብ ዝኾነ ማለት ተጋዳላይ ተተሰዊዩስ ሬሳ ተሰኪምካ ይኮንካ እንተኸይድናይ ሱ ኣብታ ዝወደቐላኻ ቀቢርካ ትደፍኖ ማለት እዩ ساعة متكل تشارتر دلا سيرامو كما يتتكبروا نيركم كغوانكم كباريا وي زي حجي نبرم سلازغون تزچنق يچنق قليل كاخا تزارب مرنا احنا مجمريا مسواعت مسغاطمه نبي صحفتين حبيرنا اغاطيمنا تسويو كمزس انتاينا نغبر ينيرتنا تماكينا نتا حمم مشكم تخون بيك اب يبلنا نحن حنت بيجي نيراتنا ስለዚህ ነታ ፒክ አፕ ክንብል ነው በጽፈት حبيرنا ማለት ከምዝን ኮይኑ ስለዘሎ ስታክን ገበር ፒክ አፕ ክንሰደልኩም ኢና ሓደ ካብቶም በጽፈት የኩም ይተባሂልና ኢና ተዋሂልና መስዋዕት ጓኒፍኩም ማለት መስዋዕት ጋጥፍና ዳዕሪትና የመጀመሪያ ዝባሃል ሰውስ ጆን ይመስለና አነሲ በስራት ገረመታት እዩ እሺ ከድና ማለት ሲ መጽዮምና ሬሳና ጽዒና ፍሉጣ ውሕዳ ሰባት ይኻ ተኸይል እጂ ከምቲ ዝበልኩ ኻት ገዛ ወሰኒ ጫፊ ሪፋይነሪ ማለት ናብ ሪፋይነር ገጽ ኸይዱ ኤርፖርት በዝሎ ወልጎሌ ኻበሰ እንጂ ከትካ ክትቀብር ንሕርኾንካ ናኡ ኢኻ ትኸይድ ናብቲ በረኻ ኢኻ ትኸይድ ትበረኻ ሕጂ ሰጥ ወለ ጎልጎል እዩ ኣብ ሓንቲ ቦታ እንድሕርኾንካስ ዋላ ካብ ኒው ይኽሪአካ ትኽእል ናይ መብራህቲ እሞ ግደፎ ኢኻ ኣብ ዝኾነ ቦታ ኾንካ ኒው ይኽሪአካ ስለዚ እንታይ ኻ ትገብር ኣብ ሓንቲ ፅርግያ ግድፍ ኣቢልካ ሬሳኻ እንጠልጢልካ ተርሕቕ ኣፍራዛን ባዴላን ከይድካ ኺዒትካ መወዳእታ ቀቢርካ ትመጽእ ያ ሕጂ ተቀብሩሉ ቦታ ትፈልጥዎ ነርኩም ተንፈልጦን ኢና ካብ ኤርፖርት ወጻይ ንድሕሪት ካብቲ ገዛስ ብውሕዱ 3-4 ኪሎ ሜትር ብውሕዱ ኢና ንሓስብ ሓራይ ምናልባስ ወልደ ስላሴ ክብላ ይኽእል ይኸውን ኣብቲ ናይ መጀመርያ ዝኸድና 5 ወይ 4 ሰባት ንኸውን ከይንበዝሕ ተባሂሉ ለይቲ ከዓ እዩ ለይቲ ካብ ሰዓት 9-10 ይንየው ምሸት ወ ኣው ሒስካ ትኸይድ መብራህቲ ጥፊካ ኻ ትኸይድ እንታይ قبر له قتيلهم قبيرهم كيبهال تواهيل يخوم نقبر كيدنا ناو نقبر نيرنا اجي حاده خلته مچم قال 10 تخومسي قبيرنا نخوكم مالتي افلطوناي منግስት ሱዳን የለን ግን ዝንገርሰ የለ በጀካ ቤት ጽሕፈትና ዝፈልጥ የለ ብጽሕፈት ፈልጥ ከትካ ቀቢርካ ትመጽእ ኣብ ዝኾነ ዝረኸብኩሞ ሕቡእ ቦታ ኣብ ጎልጎል ከትካ ቅበሮ በቃ መቅባር ጥራይ ተመሊስካ ግን ታ መቃብር አይትፈልጣን ፈጽምካ ምክንያቱ አይሕሰብ ብጻዩ እንት ከባቢ አይሕሰብኒ ወላ ሕሰብል ወራት ኮራሊ ዓይነትዩ ኸም እዩ ሕጂ ድሕራይ ቅጽለልካ እንዴ ከምዚ ኣሄርና ንቀብር ከምዚ ልካሲ ኣመወዳእታ ገለ ነገር ክርከብ ስለዝኽእል መቃብር ዘይንርኢ ተባሂሉ ዘይንርኢ ወይ ናይ ሞስለም ወይ ናይ ክርስቲያን ወይ ናይ ዝኾነ መቃብር ዘይንርኢ ስለዚህ ሳው ኸድና ዘይነ ቀብር ተባሂሉ ማለት እዩ ወግዕ ማለት ዲኹ ትቀብሩ ባዕልና ጂ ካልእ ሰብ ብዙሕ ኢንክሉ ዳይገብን ኣነ ጥራይ እዛን ብዙሕ ግዜ ትዛረብ ማለት እዩ ከም ዝኸውን ኣለ ጂ ምስ በዓል ቶም ሓለፍቲ ሎ በዓል ወዲ በርሀ በዓል ገለለዉ ከምዚኣ ዘይንሓስብ ኢልና ማለት እዩ እጁ ከም ኢላ ኸይዳ ኣብታ ቤት ፅሕፈት ከይዳ ባ ናኡ ኸይዳ ኣብዚ ከሎ መቃብር ብሉና ኣብቲ ውሽጢ ዓዲ ውሽጢ ከተማ መንጠጋ ዝብሎ ኣብኡ ኣብዚ ከሎ መቃብር ብሉና እንጂ ኣነ ክብሮም ኢና ኸይድና መስለኒ ርኢናዮ ተርእና መቃብር ኣስላም ድዩ ናይ ክርስቲያን ኣይዝክሮኒ ናይ ክርስቲያን እዩ ዝኸውን ኣብቲ ውሽጢ ዝኸውን ከይድና ርኢናዮ እቲ ማዕፆ ናይቲ መቃብር ተሰይሩ ሃሂሉ እቲ ዝተቐበረ ሰብ ውሕድ ብዙሕ ዘይኮነ ማለት እዩ ስለዚ ናይ ክርስቲያን ክትከውን ኣላ ማለት እዩ ኸይድና መብዚኣ ተረኺባላ ብዚኣ ተረኺባላ ሓቢርና ንኹሎም ማለት እዩ እጂ እንታይ ንገብር ከይድና እንድሕር ተሰዊኡ ሓቢእካ ኢኻ ትውዕል ምሎ መዓልቲ ከም ተሰውአ ፈልጥ እዩ ግን ሓቢእካ ኢኻ ትውዕል ነቲ ሰብ ለይቲ ክኸውን ከሎ ብውሕዱ ካብ ሰዓት 10-11 እኒዮ ከድካ ትቐብሮ ሕጂ እዛ ዝብለካ ቤት ፅሕፈት እዛ ዝብለካ መቃብር ከይድና ንቐብር ከምዚ ጽቡቕ ሓመድ እዩ ፍሕር ኣቢልካ ብሓፂሩ ጣጣጣ ኣቢልካ ፎኪስ እዩ ጣጣ ኣቢልካ ወዲእካ ትኸይድ ሓደ ግዜ ክልተ ሓበሬታ ካይትው እንደሎ ንኾነ ኣይተመሳስሎም በር ምስቲ ዝኾነ ዝቕበረሉ ነገራት የለን ሜዳ ጥራይካ ትገብሮ ቀቢርካ ትኸይድ ማለት እዩ መቸም ኣነ ዘይርስዓ 7 ዝኾነ መቸም ቀቢርና ንኸውን ኢና እንጂ
ኣብ 7 سي 4-5 ወርሒ ኸውን ማለት እዩ ቶም ተሰውኡኻ ብጅብዚኤን ክበርዮም ክኾኑ ክእሉ ወይ ዝኾነ ክኸውን ክእል ታ ማዕፀው ተዓርያ ታስቂልና ንኣትዋ ዝነበርና ማዕፀው ተዓርያ ስለዚ እንታይ ይገበር ሒዝና ኺልና ታ መቃብር ካ ንሕና ደሊናያ ማለት ምቕባር ዝደሊናያ እንጂ ማኪናና በፀጊዕና መንደቕ ኣስጊርና ከይድና ንቐብር 2-3 ምስ ቀበርና ክከታተሉ ጀሚሮም ማለት እዩ ከይድና ሽዑ ክንሰቅል ኢልና ምስ ሓሰብ ኣለዋ ገይሮምሉ ማለት እዩ ወይ ማለት ያ ስለምንታይ መፂኦምና እንዲኦም ሰብ ቀቲሎም ሲ ኣብዚ ይቀብሩ ኣለዉ ባህልቲኦም ከምኡ እዩ ትዘረባኹ ብወግዒ ስለዘይኮኑ ትስውኡ ክፍለጥካ ይደልይዎ ክፍለጥ ኣይንደሊ መን መይቲ ንፈልጥ ክንረግር ኣይደሊ ገለ ንገብር ማለት እዩ ከምኣ ጌርና ኣቲና ሽዑ ታ ናይ መወዳእታ መዓልቲ ዝኸድናያ ኣነ ንወለ ስላሴን ኢና ነርና እዚኣ ከይድና መፂኦምና ክልቲኹም ጥራሕኹም ከብ ኖ 5 ኢና 5 ወይ 6 ኢና ንኸውን ስለምንታይ ካብታ ማኪና ንበዚ ተስግሮ ኣለካ ናብታ መንደቕ እዚ 6 ንኸውን ኢና ነርና ብልዕሊ ሓፁር ዲኹም ብልዕሊ ሓፁር መንደቕ ወረ መንደቕ ስጊርና ኢና ንቐብር ከምኡ 2-3 ቀቢርና ኢና ሕጂ ከም ቀደምና ኣለና ኢልና ኢና ንሕና ለይቲ ኸይድና ሽዑ ምስ መፁና ነቲኦም ኣደይብና ማኪናና ጌርና ሃዲምና ፍቲ ናይ ቀደም ዝነበርና ሬሳ ውፅኢኹሞ ከተደይቡ ኣደይብናዮ ደይብናዮ ኣሽዑ መፂኦምና ክነውርዶ እንዳበልና ከለና እንዲኦም መፂኦም ሬሳና ኣብ ማኪና ቀሚጥና ኣባላትና ደይብና ተመሊስኩም ማለት ሃዲምና ማለት እዩ ሃዲምና ኣብታ ናይ ቀደምና እታ ናይ መጀመርያ ንኸብራ ነበርና ኤርፖርት ሓሊፍካ ነዊሕ ሕጂ ከም ዝብለካ ማኪና ጌርካ መብራህቲ ጌርካ ይትኸይድና መብራህቲ ትፊእና እዚኣ ተሓይሽ ኣብዚኣ ተሓይሽ ኢልኩም በቃ ባዕልኻ ብድሕሪኡ ኸ ኣይተለልይዎን ኢኹም ኣይነለልዮን ፈፂምካ ኣይነለልዮን ከምኣ ጌርና ቀቢርና ሽዑ ከምዚ ሓደ ግዜ ተወልደ ስለሴ ዝበሎ ሒዝናያ እንዳኸድና ከለና ሰብ መፂኡ ሃዲምና ዋላ ኣብቲ በረኻ እቲ እንዳኤር እውን ሰብ መፂኩም መፂና ናብ ምኻልኦም እዮም ዝኾኑ ግን መፂኦምና ንዓና ንኻልኦም እዮም ሽዑ ኸ ሃዲምና ኸ ሬሳና ሒዝና ዘብዘብ እንዳበልና ኣብ ካልእ ቀቢርና ኸድና ማለት እዩ ሕጂ ቶታሊ ማለት ብጠቕላላ ኣብታ ዝነበርኮ ኣነ ኢለ ዝሓስባ ክሳብ 4 ዝኾኑ ስውኣት ነይሮምና ኾኑ እዮም 4 ዝኾኑ ስውኣት ብኸምዚ ገባብ ሕጂ የዘክሩን እንዲኦም እዚ ነይሩ ግን ሕጂ ረሲዕና እንዲና ክሳብ 4 ኾኑ ቀቢርና ንኸውን ኢና ሕጂ እቲ ላዕለዋይ ዝነበረ ቤት ፅሕፈት እዩ ብኸምዚ ገባብ ኪሉ ኢልኩም ንሕኖ ተሰዊእና ኣሎ ምስ በልካ ማኪና እዮም ሰዱልካ እምበር ኣበይ ከም ትቐብር ኣይሳቶም ከማን ኣይፈልጡን ኣይነግሩኹም እዮም ኣይነግሩና እዮም ባዕልኹም ድላይኩም ግበሩ ድሌትኩም ከምዚኣን ኣላ ትብል ማኪና እዮም ሰዱልካ ፒክኣፕ እታ ፒክኣፕ ከዓ ስኻ ተሰቒልካ ከይድካ ቀቢርካ ትመፅእ ስለምንታይ ንውሽጢ ሜዳ ዚእተኹም ሬሳ ሕጂ ዋላ ከምኡ እንዲኦም ዝብሉኻ ስዋኪንስ ነይሩ እንዲ ኢኻ ትብል ግን ኩሉ ምስጢር ክኸውን ኣሎ ኢልና ስለንሓስብ ኣይነንቀሳቕሶን ኢና ሜዳ ኣብ ሓመድ ይቕበር ዋላ ኣብዚ ከዓ ኣብ ሓመድ ይቕበር ስለዚ ኩሉ ሓደ እዩ ብርእይቶ እዩ ዘለና ንሕና ቀንዲ ዕላማና ከይፍለጥ ተሰዊኡ ትበሃል ነገር ከይትፍለጥ ኢና ንሓስብ ከይትልሑ ክታ ዘረባ እሞ ናብ ቤተሰብ ከይትኸይድ ነቲ መንግስቲ ሱዳን ኣፍቂድኩም ክቐብረልኩም ይከኣል ነይሩ ዶ እሳ ከዓ ኣይተደልየትን ብላዕሊ ኣይተደልየትን ምክንያቱ ቀብሩ እንድሕር ጀሚሮም ቀትሪኻ ትቀብር ሰብ ክርኢ እዩ ተጋደልቲ ቀብሩ ኣለዉ ተጋደልቲ ሰብኡ ዝበሃል ነገር ከይመፅእ ከዓ ንደሊና ንሕና ብፍላይ ከዓ አንጻር ህዝባዊ ግንባር እውን ኩሉ ዝነበረ ተቃዋማይ ብዙሕ ነገር እውን ስለ ዝነበረ እቲ ሓበሬታ ናይ ምፍርሻሕ ከይዲ ካብ ዝብል ኩሉ ኣብቲ ሕልናስ ከነምፃእ ተጋዳላይ ናፃ ሃገር ከምፅእ ኢሉ ወፂኡ በዚኣ ክንሪኣ ከለና ግን ነታ ዝወደቐላ መሬት እውን መዕረፊ ስኢንላ ማለት እዩ ኣብ መወዳእታ ክትሪኣ ከለካ ሂወቱ እንዳበጀወ ከሎሲ ምስ ተሰውኦ እውን መዕረፊ ትኾነ ቦታ እውን ስኢኑ ማለት እዩ ኣብ ውሽጢ ዓዱ ዝቃለስ ዝነበረ ኣብተ ዝወደቐሉ ቦትኡ ቦታ ናይ ኤርትራ እዩ ዝቕበር ነይሩ ኣብ ኢትዮጵያ ከይዱ እውን ዝስዋእ ዝነበረ ንወያነ እንዳሓገዘ ወይ ንኦነግ እንዳሓገዘ እውን ከምኡ ኣብቲ መሬት ኢትዮጵያ ብዙሕ እዩ ተቐቢሩ ተጋዳላይ እሞ ከምኡ ክትገብሩ ከለኹም ይስማዓኩም ዶ ነይሩ ቁሩብ ማለት ምሻለካ ትፍታሕ ይመፅእ ኣሎ በቲ ሓደ ሸነኹ ትትብሎ ዘለካ ዓሪፍ ኣሎ ሕጂ ክትብል ኢኻ መወዳእታው ናብ ትንታነ ተመፂኻ ሰብ እዩ ኣብ ዝኾነ ቀቢርካ ኩሉ ሓደ እዩ ኢኻ ትመፅእ ኣብቲ ሎጂክ ተመፂኻ
ግን ከም ሕልና ቁርብካ ይትንክፈካ ምክንያቱ ናይ ብጻይካ መቃብር ጽባሕን ጎስ ኣብዚኦም ቀቢሩ የነረ ኣይትብለሉን ኢኻ ኣይትብልኒ ኢኻ ሕጂ እንታይ መሲልካ ሕጂ ዘተሓሳስበካ ነገራት ኣሎ ኣብዚኣ ሰኒየ ይኸይድ ኣለኹ መወዳእታ ኸ ኢኻ ትብል ግን ካልእ ኣማራፅኻ ኣይትሓስብን ኢኻ እጂ ኩሉ ኣተሓሳስባና ብምስጢር ኢና ንሓስብ ምስጢር ክኸውን ኣለዎ ዝብል ሓሳብ ስለ ዘለካ ኢኻ ትኸይድ እምበር ንሜዳ ክዕሰብ ይኽእል ናብ ገለና ኩሉ ክዕሰብ ይኽእል ኣብ ውሽጥኻ ግን ዝስማዓካ ነገር ኣሎ ብፍላይ ገሊኦም ክስብኡ ከለዉ ከምዚኣ ነይራ ትኸውን ዶ ከምዚኣ ገይረሉ ነይሩ ብፍላይ ከም ሓኪም ኣነ ማለት እዩ እዚኣ ገይረሉ ዶ ትኸውን ዶ ምድሓነ ኢልካ ትሓስበሉ መሊኡ ነገራት ኣሎ ግን ኩላ ከም ዘላ ውሒጥካ ጥራይኻ ትኸይድ እሱ ክሳብ ዓቕምኻ ትገብር ኩሉ ጌርካ ኣምላኽ ተሓዊሱ ይድሕን ንዓኣቶም ግን ኣብ ህይወት ከለዉ ግን እታ ትግበር ምእላይ ትበሃል ተገይራ ሕጂ ንታሪክ ክኸውን ማለት እዩ ሽቓቕ መልእ ነይሩ ሽቓቕ ፎሰኔሮ እዩ ኣብቲ ኣኪቡ ምክንያቱ ሱዳን እውን እዚ ክንያስ መራፋኛ የብሉ እንትን ናይ ማይገለት ማይበላ ተሓዝ ኩሉ ሕጂ ሕሰብ በዚ ሚእትን ገለን ተሓፀበሉ ኣብ ውሽጢ ቁርብ እዋን ታሽሙ ኮይኑሎ መልእ ኣብ ውሽጢ ሓፂር ግዜ መልእ ዘይተገበረ ፈተነ ኣይነበረን ክሳብ ብጀሪካን ጌርካ ምጉሓፍ ነይሩ ገለ ነይሩ ኩሉ ዝግበር ተገይሩ መወዳእታ ቦጥ ሞዲፋይ ጌርና ክንበኩም ሞኒ በኣ ጌርኩም ክትጓሕፉ ተባሂሉ ካብቶም ኣባላት ኣውቲስታ መታን ከይርከብ ካብቶም ኣባላትና ማኪና እንዳደፍኡ እንዳተማሃሩ በኣ ገይሮም ይጉሕፉ ነይሮም መወዳእታት መማይ ተወዲ እቲ ጭቃ ተሪፉ ጭቃ ከተውፅለካ ሰብ ኣቲና ኢና ነቲ ጭቃ ግሒጥና ኣውፂና ነቲ ታሽሙ ጌርና ማለት ምስቲ ብዝሓ ቀልጢፉ መልእ ኸው ቀልጢፉ ዝመልእ ሰለስተ ብራብዕ ተስክ መልእ እዩ ሕጂ ማለት ስምሻለካ ንሕና እዞም ኣብዚኣ ዘለና ማለት እዩ ብከኣለና ጌርና ዓጊብና ባዕልኩም ኢኹም ካትፀርጎ ባዕልና ኢና ንፀርጎ ቀደም ገለን ጌርኩም ጀሚርና ዲና ዋላ ክፍሉካ ግን ዳሕርያ መወዳእታ ንሳቶም ከማ እንደይብሎም ኮይኖም ቦጥና ጌርና ፓምፕ ጌርና ላዕሊ ከድና ንጉሕፍ ነርና ከምኡ ገይሮም ንጉሕፍ ነርና ሕጂ ክግበር ክእል ኢልና ዝሓሰብናያሲ ጌርና ኢና ንብል ንሕና ክትሪኦ ከለካ ክሳዕታ ተወጢርኩም መወዳእታ ክትገብሩ ዓቕምኹም ኩሉ ኣካላዊ ድኻምኩም ከይፀብፀብኩም ናይ ኣእምራዊ ድኻምኩም ከይፀብፀብኩም ክሳብ መወዳእታ ተቃሊስኩም ማለት እዩ ብዙሓት ከዓ ድሒንኩም ኢኹም ከም ሓቅሲ ብዙሓት ማሕረምቲ ዝነበሮምሲ ናብ ጥዑያት ተኣለይቲ ጥራሕ ደይኮኑስ ኣለይቲ እውን ኮይኖም እዮም ንባዕሎም እቶም ስንክልና መቑረፅቲ ዘለዎም ብዙሕ ነገራሲ ተንድዋሲ ኢኹም ጌርኩሞም ሕጂ እዛ ማሕበር ኣላትና እንዳ ከምቲ ዝበልከዋ እዛ ማሕበር ኣላ ክትረኸብ ከለካ ትፈቐር ከም ስራሓት እናፋፈቕ ኣብቅል እዩ ኣለዲት እንዳልካ ትኸይድ ጅኳ እንዳጎደሉ ከይዶም ብርግፅ ግን ብሓፈሻ ክትሪኣ ከለካ ግን እታ ዝነበረት ህይወት ኩሉ ግዜ ምቅርቲ እያ ፅንክርትን ሕማቕን ከላስ ምቅርቲ እያ ኣየናይሁ ጥሩዩ መዝገብካ ዝሕስ ብቐይሕ ሻምላኻን ትርፎ ክላሓስ ክቡራትን ክቡራንን ተኸታተልትና ብድሕር ዝኸ እቲ ዛንታ ምእላይ ስንኩላንን ህይወቶም እናተምሃሩን እናተዛነዩን ከም እትቕፅል ዝተገብረ ንጥፈታት ኣለይትን ምውሃድን ስንኩላን ከመይ ይመስል ነበረ ክብደት ናይቲ ምእላይ ክሳብ ክንደይ ነይሩ ህዝባዊ ግንባር ኣብ ጎረቤት ሃገር ከይዱ ክሳብ ክንድኡ ርቀት ብዘሎ ኣገባብ ስንኩላኑ ምሕብሓቡን ዝገብሮ ዝነበረ ሓልዮትን ከመይ ከም ዝመስልን ከምዛ ዓይነት ዛንታ ቃልሲ ወለዶ ንኽፈልጦ ምግባር ብዛዕባ ክግበር ዘለዎን ካልእንካ ኣብ ሳልሳይን መወዳእታን ናይዚ ቃለ ምሕትት ተጋደልቲ ተስፋይን ወልደ ስላሴ ዓፅማይን ከብርሁልና እዮም ክሳብ ሽዑ ሰሰናይ ንኹላትና ደሓን ቀኒዩ